ሰላም ኩልኩም ኣብ ዘዘለኹም ከመይ ኣለኹም እግዚኣብሔር ኣብ ተኣትውዎ ኣብ ትወፅዎ ኣብ ኩሉ መገዲ ክውዕዘኹም ሂወትኩም ብጥዕና ክመልእ ደብሉል ገይሩ መእታኩም ውፃእኩም ክባርኽ ተስፋ ይገብር ነዚ ኩሉ ንሪኦ ንሰምዖን ዘለና ናይ ዓለም ምንዋፅ እግዚኣብሔር ብፀጉኡ ብምሕረቱ ምእንትታ ጸሎተኛ ኣመላዲት ዝኾነት ኣዲኡ ቅድስቲ ማርያም ዝኣተዋ ቃል ኪዳን ኢሉ ምሕረት ይኸዓወላ ዓለም ተባላሽያ ወዲኣ ከምዚ ዝኣርግ ሰብ ኣሪጋ ከምዚ ዝኣርግ ክዳን ኣሪጋ እንዲያ ንሕና ከይንኣርግን ክንጥንቀቕ ኣለና ሎም መዓልቲ እግዚኣብሔር ቅዱስ ፈቃዱ ኩን ብማዕዶ ብርሑቕ ኮይንኩም ኣብ ቀረባ ዘለኹም ደንጊኺ ጠፊእኪ እንዳልኩም መልእኽትኩም መፃንሎ እግዚኣብሔር ተደይ ፍቂዱ ተደይ ተሲኡ ተደይ አንቀሳቂሱ ልሳን ተደይ ተኪፍካ ኣይከውን እዩ ጾም ተወዲኣ ትብትብ ጉያ ብልዒ መስተ ድቃስ ስለትበዝሕ ኣብ ድቃስ ኣብ ብልዒ ኣብ መስተ ከዓ እግዚኣብሔር ስለዘይሰርሕ ደቂሰ ካብ ድቃስ ክንበራበር ኩላህና ክበራበር ኣብ ፀሎትኩም ሓደራ ዘክሩ እንዳልኩ ናይ ሎም መልእኽተይ ብሕፅር ዝበለት ክነግረኩም እየ እሳ ከዓ ከም ዝትመስል ኣገልገልቲ እግዚኣብሔር ናይ ብሓቂ ዘገልግሉ እግዚኣብሔር ፈቃዱ ኮይኑ ኣብ ኤርትራ ቀኒየ መልእኽትታተይ ኣብ ዝግብኦ ኣብ ዝፈቀደለይ ክዛረብ ቀኒየ ሕጂ ከዓ ኤርትራ ቅድስት እያ ኤርትራ በረኽቲ እያ ኤርትራ ብእግዚኣብሔር ተኸለለት ምዃና ቅድሚ ሕጂ መልእኽቲ ሕሊፈ ብዛዕባ ኤርትራ ዝሻቀለሉ ዋላ ሓንቲ ምክንያት የለን ዘሻቅለካ ነፍስኻ ሕጂ ከመይ ኣላ ኣበይ ኣለና ኩነታትና እንታይ ይመስል ምስ መኒና ዘለና ሕጂ ካብ ጨቅጨቅ ካብ ዝናይ ዓለም መከራ ሪሕና ናብ እግዚኣብሔር ነፍስና ንፈቅደሉ ግዜ እምበር ኣብ ሳዕሲዒት ኣብ ዳንጌራ ኣብ ጉያ ኣብ ሳዕሲዒት ኣብ ኩሉ ዘለና ሂወት ኣብ ክትዕ ዋላ ሓንቲ ኣይጠቕመናን እዩ እግዚኣብሔር ግን ብዓይኑ ምሕረቱ ይጠምተና ኣብኡ ዝመልስ ልቢ ኣብኡ ብርካ ጋር ይሃበና እሞ እታ መልእኽቲ ከምዚ ትመስል ብዙሓት ሰባት ይርኢ ኣብ ብርሃን ቦታ እዩ እቲ ቦታ ፀጥ ዝበለ እዩ ሰባት ይርኢ እቶም ሰባት ግን ኣገልገልቲ እግዚኣብሔር ብሓቂ ዘገልግሉ ደኺመ ተሓሊለ ከይበሉ ዕርፍቲ ዘይብሉ ናብ ቤተ ክርስቲያን ዝመላለሱ ሰባት የርእየኒ እቶም ሰባት ደቂ ኣንስትዮን ደቂ ተባዕትዮን ሕውስዋስ የድርኢ ሕጂ ኣብቲ ክሪኢ ከለኹ ግን ሓደ ዓበይን ብርቱዕን ጥዑምን ድምፂ ይሰምዕ እሱ ከዓ ብደይ ማሕተም ኮንቲ ይብል ብደይ ማሕተመይ ኮንቲ እያ ትብል እቲኣ ቃል ክደግመየ ሰለስተ ግዜ ብደይ ማሕተመይ ኮንቲ ዝትብል ሕጂ ኣነ ብጣዕሚ ይስንብት يحزن يقولي بناي كنستو غستو دي كونكو بزا نفسي بدي محتمي كنتي وحقي كنتي قدميو ده حاله في ملقتين ده حرزاكركم ما هذه بإرترا تخلى على زباني إرترا تخلى على زباني إرترا تخلى على زباني هذه بإرترا كنت أنا سحت بالملقتي سيدة نيري أفت ملقت تذكركم ده حيتكم لسكم سبات بتحدور حوس واسع عدو قال حريق بت إرترا وان كابينهم وهي دبركم شبت بدلك دبرنا يرمو نتم قالوا أذكبلين هذه بإرترا كنت تناسحوا إرترا تخلى على زباني بالملقت حليفاني رازي لمن تايو السكون ببعلهم ووشتنا مرة هزبي إرترا سقف كنا يكون دفكروا إذا قلنا عي بقوم يتجلس اللي إذا أبير جنا هزبي إرترا فقروا عزيزو بعين حرته ترميتو كم كران دسك جرس اللي دخيل دلو سلازين من حدا من حنت قدسان من تدمم دقعونا أشت من سيات كنداي حجر دمسو إذا كله تداميروني إرترا دحنا سكوين واصل دلو إذا أبير سقى حجي بعين حرته تمثالو قليل وايو حبيب وايو بإرترا الشغل نفتي مبلغكم الله نا إرترا مكرا لا تودعيو نا عالم مكرا دعبي إرترا تقصنا له جزء عالم كنت تشغل كله عالم كنت نوص كله نا إرترا سلامي تبع كله قدم على سنة سنة حمشته كنت شهر عم تمرتي سلزي بإرترا الشغل نا قد نجزعبير لما سكون كينبر سلزي حجة خاني هزب إرترا يدري إني أو أقل قلت تخستيان آمنتي تمالالستي خنصم جن بداي ما حتمي كونتي تبل دمسي يسمع هو حج خاء حق عندي كاب حقي كاب صحفة يتحلف وغندب لنا حقي بداي ما حتمي كونتي تقول دلو خالا أيقونن كله بيت صحفتات نعم نتابز نبر الله هاجر انشرانس
ናይ ቤት ጽሕፈት ናይ ስራሕተኛታት ናይ ሆስፒታላት ናይ ገለ ድኾነ ማሕተም ደይብሉ ምልክት የብሉ ማሕተመ ስላሴ ደይብልና ምልክት የብልና ጽዒርና ደኺምና መስዋዕቲ ጌርና ቤተክርስትያን ዘሚርና ቀዲስና ኩሉ ጌርና እንድሕር ደመን ስጉእ እንደይተሓተምና ኮይና ኣይከውን እታ መልእኽቲ ሰ ብደመይ ብስጋይ ተሓተሙ ይብለና ዘሎ እዚ ከዓ ስለ ፍቅሩ ስለ ዝብርታዓናይ ነዊሕ ገይረ ገለ ካብዚ ኣብዚ 5 ዓመት ገለ ሰባት ብሓቂ ግብረይ እንዳፈለጠ ሓጢአተይ እንዳፈለጠ ፍቅርናትኩም ስለ ዝብርትዖ ንዓይ ሓጢአተኛ ይልእኽን እሞ ንገለ ሰባት ተቐበሉ ተقረቡ ኣማላኽ ቅረቡ ኢለ ተለኣኽክዎም ኣለዉ ሕጂ ሳቶም ሎሚ ፅባሕ ዓንቀፈኒ ኣብ ዓዲ ኸይደ ክገብር ዶ ስድራይ ክረክብ ዶ ከምዚ ክገብር ዶ ቀሺ ክረክብ ዶ ገለ እንዳበሉ ፀኒሖም ሕጂ እንታይ ማለት እዩ ካብኣቶም ካብቶም ኣብኡ ተቐበሉ በልዮም ተባሂለ ዝነበርኩም ቅድሚ 5 ዓመት 4 ዓመት ካብኣቶም ኣብቲ ገልግሎት ትሪኦም ሕጂ ከዓ እንታይ ማለት እዩ ቤተክርስትያን ተመላሊስና ቤተክርስትያን ምምላስ ቀዳይ ነገር ከምዚ ኣነ ዝመላለሶ እንድሕር ኮይኑ ሓጢአተይ ስለ ዝበዝሓኒ ኣበሰራይ ስለ ዝበርታዓኒ ክሓፅቦ ከፅርዮ ከንፅሆ ከመሕረኒ ብኸም መሕረቱ እምበር ከም ግብረይ ከይከደኒ ምእንቲ ተተዳድክማ ኣዴና ቅድስቲ ማርያም በጃኺ ሓበጃኺ ደይ ዕቑባኺ ሓደራኺ ኣበይ ከብል ናባኸ የደብል እንዳልኩ ነቲ ዘለና ኣበሳን ሓጢአትን ክሰደለይ ከልግሰለይ ፀርኩም ዝኸበደኩም ናባይ ንዑ ስለ ዝብል ፀውረይ ክድርብየሉ እየ ትኸይድ እምበር ፀርየ ነፂሄ ቅንዕቲ ኮይነ ይኮነን ስለዚ ብዙሓት ኣለዉ ኣብቲ መጨረሻ ዘመን ካብቲ ቀደም 2000 ድሪእኽዎ ንኣብነት ቤተክርስትያን ደይመላለሱ ፍጹም ገዛ ቤተክርስትያን ሳበይ ከም ዘላ ዘይፈልጥዋ ሰባት የሪአኒ ኣብ መጻእቱ ንሶም ተቐሪቦም የሪአኒ ስለዚ እቶም ቀዳሞት ነበሩ ዳሕረወት ክኾኑ እዮም ዳሕረወት ነበሩ ቀዳሞት ክኾኑ መልእኽቲ ስለ ዘሎ ፅሑፍ ስለ ዘሎ ከም ተቃሉ ክኸውን እዩ ንድሕሪት ያብለና ብሓቂ እግዚኣብሔር ካብ ማዕተብና ኣይብተኸና ስለዚ እዞም ኣሕዋተይ እዞም ደቀይ እዞም ህዝበይ እግዚኣብሔር ካብ ከመይ ኣፍቅረኩም ምዃኑ ብኣይ ብሓጢአተኛ መልእኽቲ ነግረኩም ኣለኹ ብደይ ማሕተሙ ኮንቲዩ ብደይ ደም ሰጋኡን ጌርካ ዘይሓተምካዮ ዋላ ሓንቲ መፍለጢ መለለይ ስለዘሎ መለለይና ንዓና ቁፅርና ንዓና ምልክትና ንዓና እስዩ እሞኒ ብማሕተም ክርስቶስ ተሓቲምና ክንፅንሕ ኣብ ቤት ኣምላኽ ክንዓርፍ ሕጂ ጉያና ሓሳብና ሕልናና ብምልኡ ኣብ እግዚኣብሔር ክኸውን ካብ ዘለና ጫጫቅ ክንወፅእ ዓለምሲ ሕጂ ምህሮ ፍልጠት በዚሕዋ بعالم فلتت بزيحيو بتمرت أملاك فلتت بزيحيو سبكة خيدالو تمرت خيدالو إزمرالو ودسالو إجزابير سمرت تراحكم يخاطبل لازم حجي زم حواتي زم دقي زم صدراي أبوتاتي عديتاتي كلهم بزيحكم يدبل كما هم بتصحنن عي سلازي أرزيا ملقت زيا برتعد بلاتيا من الباش أنا أفكسة زارب الله قانون بدي محتمي كونتيو تبدلو كنت خين خون تخفى عيل غي تعاطلنا لبنا غي ورسو أمرنا غي نعنا غي ناوز كله سرعو كبيت أملاك كفلينا كما قد زابير كفلينا خبط سرعات زابير كحق زابير كناوز أنا نحركا أوفلينا أدفينا أورا ما يحوتيتنا سلازي زابير بعين محروت تأميتو كابز لنا أتسيا أبرابيرو أنكسر عيسو أبيتوك ملالسنا قدس فؤاد يكون لعلو خلقن بدومن بسوقن نتحاتم حاضرة بجاهم عقباهم حاضرهم كابز خلو جاجعن وصا حاضرهم سلازي أبزيا نقر من قديقن كرك حبركم مال أزيا سئلتري وادن لكم سلسة سئلتري لكم مثلني سسيلو أربالو أزيا سئلزيا نحراستو بيلكم لا قدس جبريئيل أبزي أسئلني أدينا قدس مريم حيزلو إذا خاء قدس ميكائيل نتحيل الشيطان رجيز وياتر إذا لا تسألي إذا خاء قدس رفائيل سخاني مثلنا يا أبونا طبي ودت طبي حيزون لا تبعزه مثلنا عساتر لهم إذا أخاء نقدر من قديك جلس أقرب من إشتي كدمي شوعات عمت أبيلو عند أسأله بعد أتين ده تمرر كله أو حد بتخرستيان أنت قدس ميكائيل أنت قدس جبريل أنت قدس رفائيل بجاها محرني بجاها خبز الله وسأن دار كله تسألتين عند عمق أمس كده عند فتح ومسكت كحد أتين ده ترى إن بكلمة حجيب
ድንቀሳቀስ እግሪ ኣብቲ ደኒነ ስለነበርኩ ተደፊአ ድንቀሳቀስ እግሪ ርኤ ዋይ እዛ ፀሎት ጥዒማ ሓንደላ እሞ ከይፈልየ ንሰብ ከይኩለፍ ሓስብ ነይረ ድሓር ግን ኣይገደፈንን ሰበይቲ እያ ነይራ ፃዕዳያ ንቕንቕ ኣቢላ እዚኣ እንኪ ንዓኺ ኢላትኒ ሕጂ ናብኣ ተቐቢለያ እንታይ ዳዕዩ ስእሊ ምስ ሪእኹ መጀመርያ እንታይ ስእሊ ኢላ ሓቂ ዘይትሕሸንን እሳ ግን ድሓር ትብለኒ እዚ ቅዱስ ገብርኤል እዩ እዚ ቅዱስ ሚካኤል እዩ እዚ ቅዱስ ሩፋኤል እዩ ትብለኒ እዚኣ ኸ ንዓኺ ኢላትኒ ብሓቂ ከምዚ ናይ ሰለስተ ስላሴ ስእሊ ብሓደ ተላገቡ ናይ መላእኽቲ ብሓደ ተላገቡ ርኤ ስለ ዘይፈልጥ ብሓቂ ንእግዚኣብሔር ቃላት ስኢነሉ እቲ ክብሎ ፀንሐ ቃል ምእንቲ ሚካኤል ምእንቲ ገብርኤል ምእንቲ ሩፋኤል በጃኻ ሓደራኻ ኣደይ ሓግዝኒ እንዳበልኩ ነዛ ስእሊ እዚኣ ኣብ ቅድመይ መፅኣ መሃባ እሞ ከዓ ዘይትፈልጠኒ ሰብ ፃዕዳያ ስለዚ እዚኣ ድለመነ ኣይስእኒዩ ኣይሓፍርኒዩ ሓጢኣት እግዚኣብሔር ኣይፅብፅብኒዩ ኣበይ ኣለኻ ኣበይ ነርካ ሕጂ ትልምነኒ ኣይብልኒዩ ዕቡይ ስለ ዘይኮነ ከምዚ ደቂ ሰባት 10 ግዜ ተድከምካዮ ትደክም እግዚኣብሔር ግን ሎሚ ትመፆ መርሓባ ብለካ እንተረሓቅካዮ መርሓባ ብለካ እንተቐረብካዮ መርሓባ ብለካ ደቀይ እንዳበለ ጥራሕ ይፅብየና ብዙሕ ካልእ መልእኽትታት ተመሳሳሊ ኣለኒ ስለዚ እግዚኣብሔር ከምዚ ዝንዕቕ ኣይኮነን እኳ ደኣ ንሓጣኣን ንትሑታት ንዝኹማት ንሕሙማት ንሽጉራት ንመንዝራታት ንኩሉ ድኹም እዩ ረዲኡ ኸይዱ ንፈልጦ ኢና ስለዚ ሕጂ ከዓ ንሕና ብሓጢኣትና ተኸንቢሩ እዩ በዚሕ እዩ እንዳወሰካ ዕድመ እንዳወሰካ ሓጢኣት እንዳወሰካ ኢኻ ትኸይድ ንሓጢኣትና ግን ከምታ ኣብ ማሽን ክዳና ብሓዳሽ ዘይትነብር ንሓፅባ እንደጋግማ ንኸይድ ስጋብታ ኣርግ ከምኣ ስጋብታ ዕድሜና መወዳእታ ምፅኣትና ዕድሜና መወዳእታ ምፅኣትና እንድዩ ድኸውን እንዳተሓፀብና እንዳነፃሕና ኣብ ቀሺ ኸይና እንዳተደፋእና ነዛ ዕድሜና ንወዳእ እያ ሓደራ ብዘይ ማሕተመይ ኮንትዩ ብዘይ ማሕተመይ ኮንትዩ እዚ ኩሉ ትግበር ኣገልግሎት ኮንትዩ ብዘይ ማሕተመይ ስለተባሃልኩ እንተወሲኸላ እንተጉዲለላ ኣረኽባ ሰላም እግዚኣብሔር ምስ ኩላህናኹን ምእንትታ ወትሩ ንዘለዓለምን ክትበኪ ክትነብዕ ከተማልድ ኣትኪብናያ ዘለና ኣዴና ቅድስቲ ማርያም ምሕረት ንሙሉእ ዓለም ወሓወላ ምእንቲ ቅዱስ ሚካኤል ቅዱስ ገብርኤል ቅዱስ ሩፋኤል ዘም ትሪኢኹም ዘለኹም መላእኽቲ ካልኦት ኩሎም ነገደ መላእኽቲ እግዚኣብሔር ምእታውናን ምውፃእናን ይባርኽ ሰናይ ቅነ ሓደራኹም ዕቑባኹም ሓደራኹም ኣብ ፀሎትኩም ዘክርኒ ድቃስ በዝሕ ኣሎ ሓደራ ኣብ ዝመፅእ ከም ፍቓድ እግዚኣብሔር ስጋ ንረኽብ ሰናይ ቅነ ኣዴኹም ሓፍትኹም ጓልኩም ወይ ንተኪአ ብዘይ ማሕተመይ ኮንትዩ እንዳበለ እግዚኣብሔር ይዕድመኩም ኣሎ ኣብቲ ዳስ ተዓደሙ ሓደራ ዕቑባኹም ተመስገን ሰናይ መዓልቲ ደውዓለና ሰላም ለይትሕድረና እግዚአብሔር ምስ ኩልናኹን አሜን።